ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 5 ጥሪ ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻሜ ምሳና ክትጸንሑ ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ኣርእስተ ዜና። ትማሊ ኣብ ዞባታት ማእከልን ዓንሰባን ብዝተገብረ መርመራታት 43 ዜጋታት ብኮሮና ምልካፎም ተረጋጊጹ። ስፖርታዊ ፌስቲቫል ኤርትራውያን ነበርቲ ካርቱም ሱዳን ተኸፊቱ። ኣብ ንኡስ ዞባ ሻምብቆ ካብ እንስሳታት ናብ ሰብ ዝመሓላለፍ ሕማማት ንምክልኻል ወፍሪ ክታበት ተኻይዱ። ኢራን ናይ ጽዕነት መርከብ ደቡብ ኮርያ ኣብ ማያት ወሽመጥ ዓረብ ከም ዝሓዘት ኣፍሊጣ። ኣብ ሪፓብሊክ ማእከላይ ኣፍሪቃ ብዝተኻየደ ምርጫ ፕረዚደንት ፋውስቲን ተዋዴራ ዳግማይ ተዓዊቱ። መንግስቲ ታይላንድ መልከፍቲ ኮቪድ-19 ንምቁጽጻር ህዝቢ ካብ ኣባይቱ ከይወጽእ ትእዛዝ ኣመሓላሊፉ። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ኣብ ዞባታት ማእከልን ዓንሰባን ኣብ ዝርከብ መወሸቢ ማእከላትን ክፍልታት ተመላለስቲ ሕሙማትን ትማሊ 4 ጥሪ ብዝተገብረ ናይ ላቦራቶሪ መርመራታት 43 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 42 ኣብ ዞባ ማእከል፣ ማለት 19 ኣብ መወሸቢ ማእከላት፣ 23 ድማ ካብ ክፍልታት ተመላለስቲ ሕሙማት፣ ሓንቲ ድማ ካብ ክፍልታት ተመላለስቲ ሕሙማት ዞባ ዓንሰባ እያ። እዚ ከምዚ ኢሉ እንከሎ፣ ኣብ ሆስፒታላት ዞባ ማእከል ተዓቒቦም ዘድሊ ክንክን ክግበረሎም ዝጸንሑ 18 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 1363 በጺሑ ኣሎ። 694 ካብዚኦም ሓውዮም ዝተፋነዉ፣ ሰለስተ ብሞት ዝተፈልዩ፣ 666 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 4 ጥሪ 2021። ስፖርታዊ ውድድራት ማዕረቲ ኣብ ኣካላውን ስነ ኣእምሮኣውን ህንጸት መንእሰያት ዘለዎ ግደ ኣብ ምድንፋዕ ህዝባዊ ዲፕሎማሲ እውን ልዑል ተራ ከም ዘለዎ እዩ ዝግለጽ። ነዚ ድርብ ዕላማ ዝተወደበ ስፖርታዊ ፌስቲቫል ኤርትራውያን ነበርቲ ካርቱም ሱዳን ብሰፊሕ ሱታፌ መንእሰያት ይካየድ ኣሎ። ካብቲ ቦታ ንዝበጽሓና ሓበሬታ ዳንኤል ገብሩ ከቕርቦ እዩ። ብምትሕብባር ኤምባሲ ኤርትራ ኣብ ሱዳንን ማሕበረ ኮም ኤርትራውያን ነበርቲ ካርቱምን ከባቢኣን ዝተወደበ ስፖርታዊ ፌስቲቫል ብ30 ታሕሳስ ብልዑል ማዕረግ ተኸፊቱ። ኣብዚ ብውድድር ንዋንጫ ፈንቅል ጀሚሩ ክሳብ ዋንጫ ናጽነት ዝቕጽል ስፖርታዊ ፌስቲቫል ብኤርትራውያን መንእሰያት ዝቖማ 12 ጋንታታት ይሳተፋ ከም ዘለዋ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብቲ መኽፈቲ ስነ ስርዓት ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ ኣብ ዘስምዖ ቃል፣ ንወደብትን ኣካየድትን ናይቲ ንሓሙሽተ ኣዋርሕ ዝቕጽል ውድድር ድሕሪ ምምስጋን፣ ስፖርት ከምቲ ኣብ ምህናጽ ኣካላትን ምጥርናፍ መንእሰያትን ኣብ ምድንፋዕ ህዝባዊ ዲፕሎማሲ እውን ልዑል ተራ ከም ዘለዎ ብምጥቃስ፣ ኤምባሲ ዘድሊ ደገፍ ክገብር ዘለዎ ድልውነት ኣነጺሩ። ወኪል ሚኒስትሪ መንእሰያትን ስፖርትን ሱዳን ኣሰይድ ኣይመን ሰይድ ሰሊም ብወገኑ፣ ስፖርታዊ ውድድራት ማዕረቲ ኣብ ኣካላውን ስነ ኣእምሮኣውን ህንጸት መንእሰያት ዘለዎ ግደ፣ ኣብ ምሕያል ዝምድናታት ኣህዛብን ሃገራትን ዘለዎ ኣበርክቶ እውን ብቐሊል ከም ዘይጥመት ብምጥቃስ፣ ደገፍ ሚኒስትሪኡ ኣረጋጊጹ። ኣብቲ ስነ ስርዓት፣ ኣቦ ወንበር ሃገራዊ ኮሚቴ ኦሎምፒክ ሱዳን፣ ኣቦ ወንበር ማያዊ ውድድራት ምብራቕን ቀርንን ኣፍሪቃ፣ ከምኡውን ሓለፍቲ ማሕበር ምሕዝነት ኤርትራን ሱዳንን ካልኦት ዕዱማትን ተረኺቦም ነይሮም። ኣብዚ ውድድር ጋንታታት ቀይሕ ባሕሪ፣ ኣልነስር፣ ላሳለ፣ ኢትሓድ፣ ኣዱሊስ፣ ፈንቅል፣ ዳህላክ፣ ማያት ኮሞም፣ ሻሊኪ፣ ሰቲት፣ ተስፋን ናቕፋን ዝተሰምያ ጋንታታት ይሳተፋ ኣለዋ። ኣብ ንኡስ ዞባ ሻምብቆ ካብ እንስሳት ናብ ሰብ ዝመሓላለፍ ሕማማት ብሓፈሻ፣ ሕማም ፍሮማይ፣ ምቑላዕን ሕማም ዕቡድ ከልብን ድማ ብፍላይ ንምክልኻል ዝዓለመ ወፍሪ ክታበት ጥሪት ተኻይዱ። በዚ ብሚኒስትሪ ሕርሻን ናይ ስራሕ መሻርኽቱን ዝተሰላሰለ ወፍሪ ልዕሊ 18,000 ከብቲ፣ ልዕሊ 32,600 ጤለ በጊዕ፣ ከምኡውን 3,000 ኣኽላባት ከም እተኸትቡ ወኪል ኤሪና ሓቢሩ። እቲ ወፍሪ ክታበት ብዓይነቱ ናይ ፈለማ ምዃኑ ዝጠቐሰ ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ መድሃኒት እንስሳት ኣቶ መንግስተኣብ ዑቕባጋብር፣ መሻርኽቲ ኣካላት ንዘርኣይዎ ምውህሃድን ምትሕብባር ሓረስቶትን ሞጒሱ። ሕማም ምቑላዕ ካብ ጥሪት ናብ ሰብ ዝመሓላለፍ ሓደገኛ ሕማም ምዃኑ ዝጠቐሰ ኣቶ መንግስተኣብ፣ ሓረስቶት ጥዕናኦምን ጥዕና ስድራ ቤቶምን ንምሕላው ዘይፈልሐ ጸባን ዘይበሰለ ስጋን ከወግዱ፣ ከምኡውን ኣብ ከባቢኦም ናብ ዝርከባ ትካላት እናተመላለሱ ጥዕና ጥሪቶም ከውሕሱ ኣዘኻኺሩ። ወነንቲ ጥሪት ኣብ ዝሃብዎ ርእይቶ፣ ውጽኢት ናይቲ ብሚኒስትሪ ሕርሻ ዝካየድ ወፍሪ ክታበትን ሞያዊ ምኽርን ብግብሪ ይርእይዎ ከም ዘለዉ ብምሕባር፣ ንምዕዋቱ ብልዑል ንቕሓት ከም ዝሳተፉ ኣረጋጊጾም። ኣብ ንኡስ ዞባ ሓጋዝ ዘይሕጋዊ ንግዳዊ ንጥፈታት ብሓፈሻ፣ ዘይምኽኑይ ምውሳኽ ዋጋታትን ናይ ተጠቃምነት ዕለቱ ዝወደቐ ሃለኽትን ድማ ብፍላይ ንምቁጽጻር ዕቱብ ስጉምቲ ይውሰድ ኣሎ። በዚ መሰረት፣ ጉድለት ዝተረኽበን ትካላት ናይ ገንዘብን ንውሱን መዓልታት ናይ ምዕጻውን ስጉምቲ ይውሰደለን ከም ዘሎ ሓላፊ ምቁጽጻር ሕግን ስርዓትን ናይቲ ንኡስ ዞባ ኣቶ ዜናዊ እስቲፋኖስ ሓቢሩ። ገለ ካብተን ዝተቐጽዓ ትካላት ንብረት ከለወን የብልናን ዝበላ ምዃነን ዝጠቐሰ ኣቶ ዜናዊ፣ እተን ዝበዝሓ ምስ ዳግማይ ምእዋጅ ቅጥዕታት ምክልኻል ኮቪድ-19 ዘይምኽኑይ ወሰኽ ዋጋ ዝገበራ ምዃነን ኣረዲኡ። ኣብ ንኡስ ዞባ ሓጋዝ ኣስታት 400 ዝተፈላለያ ትካላት ወሃብቲ ኣገልግሎት ኣለዋ። ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ሃገራዊ ዜና ሒዘ ክምለሰኩም እየ። ምክትታል ክትቅጽሉ ደጊመ ብኽብሪ እዕድም። ሓይሊ ባሕሪ ኢራን ትማሊ 4 ጥሪ ናይ ጽዕነት መርከብ ደቡብ ኮርያ ኣብ ማያት ወሽመጥ ዓረብ ከም ዝሓዘ ኣፍሊጡ። እታ ቀመማት ጽዒና ምንባራ ዝተገልጸት መርከብ ምስ 20 ሰራሕተኛታታ ተታሒዛ ከም ዘላ ዝተኣመነ መንግስቲ ደቡብ ኮርያ ብህጹጽ ክትልቀቕ ጸዊዑ ኣሎ። ሰራሕተኛታት ናይታ መርከብ ዜጋታት ደቡብ ኮርያ፣ ቪየትናም፣ ኢንዶኔዥያን ሚያንማርን ምዃኖም ተፈሊጡ። እታ 7200 ቶን ኢታኖል ዝተባህለ ቀመም ጽዒና ምንባራ ዝተሓበረት መርከብ ኮነ ኢልካ ነቲ ማያዊ ኣካል ንምብካል ከም እተላእኸት እየን ማዕከናት ዜና ኢራን ዝወቕሳ ዘለዋ። በዚ ድማ መንግስቲ ኢራን ነቲ ጉዳይ ብዕቱብ ክሕዞ ከም ዝኽእል ናይ ቀረባ ተዓዘብቲ ይጠቕሱ። መንግስቲ ኢራን ኣብ ማያት ወሽመጥ ዓረብ ንዝካየድ ምንቅስቓሳት ንምቁጽጻር ሓይሊ ባሕሩ ንምሕያል ከም ዝሰርሕ ክግለጽ ጸኒሑ እዩ። ኣብ ሪፓብሊክ ማእከላይ ኣፍሪቃ ኣብ ዝተኻየደ ከቢድ ጸጥታዊ ስግኣት ዝሰፈኖ ምርጫ፣ ፕረዚደንት ፋውስቲን ተዋዴራ ዳግማይ ተዓዊቱ። ፕረዚደንት ፋውስቲን ተዋዴራ 53 ሚእታዊት ድምጺ ብምርካብ ከም ዝተዓወተ ኮሚሽን ምርጫ እታ ሃገር ኣፍሊጡ። እቲ ምርጫ ብሰንኪ ጸጥታዊ ስግኣት ኣብ ብርክት ዝበለ መድመጺ ነቑጣታት ክካየድ ከም ዘይከኣለ እዩ ዝግለጽ። እዚ ከምዚ ኢሉ እንከሎ፣ ዕጡቓት ተቓወምቲ ወገናት ኣንጻር ዕላማታት መንግስቲ ዘካይድዎ መጥቃዕትታት የሐይልዎ ብምህላዎም፣ ፕረዚደንት ፋውስቲን ተዋዴራ ጸጥታዊ ብድሆታት ይጽበዮ ከም ዘሎ ምስ ኩነታት እታ ሃገር ቅርበት ዘለዎም ወገናት ይጠቕሱ። ኣብታ ሃገር ካብ 2013 ብዝተኸስተ ዓሌታውን ሃይማኖታውን መልክዕ ዝሓዘ ግጭት ኣሽሓት ሰባት ከም እተቐትሉን ሚልዮናት ከም እተመዛበሉን ጸብጻባት የረድኡ። ውድብ ሕቡራት ሃገራት ነቲ ግጭት ንምህዳእ ልዕሊ 12,000 ዓቃብ ሰላም ሰራዊት ልኢኹ እኳ እንተሎ፣ ዛጊት እወታዊ ለውጢ ከም ዘይተረኽቦ ተዓዘብቲ ይገልጹ። መንግስቲ ታይላንድ ኣብ ሃገሩ እናዛየደ ዝመጽእ ዘሎ መልከፍቲ ኮቪድ-19 ንምቁጽጻር ህዝቢ ካብ ኣባይቱ ከይወጽእ ትእዛዝ ኣመሓላሊፉ። እቲ መንግስቲ ነዚ ንክልተ ሳምንታት ዝጸንዕ ትእዛዝ ዘመሓላለፈ፣ ኣብታ ሃገር መጠን መልከፍቲ ኮሮና ቫይረስ ብልዑል ናህሪ ብምውሳኽ እዩ። እዚ ከምዚ ኢሉ እንከሎ፣ መንግስቲ ታይላንድ ከተማ ባንኮክ ኣብ እትርከበን ልዕሊ 28 ከተማታትን ኣውራጃታትን ዝለዓለ ናይ ሓደጋ መጠንቀቕታ ኣዊጁ ኣሎ። ብዘይካዚ፣ እቲ መንግስቲ ኣብያተ መግቢ፣ መስተን ለይታዊ ትልሂታትን ክዕጸዋ ትእዛዝ ኣመሓላሊፉ ከም ዘሎ ተፈሊጡ። ሓያሎ ሃገራት ለበዳ ኮሮና ቫይረስ ንምግታእ ኣፋኺሰንኦ ንዝጸንሓ ማሕበረ ቁጠባዊ እገዳታት ዳግማይ የትርርኦ ምህላወን ይግለጽ። ነፈርቲ ብእትስከም መርከብ ኲናት ዝምራሕ ናብ ወሽመጥ ዓረብ ተዋፊሩ ዘሎ ቃፍላይ መራኽብ ኲናት ኣሜሪካ ንዘይተወሰነ እዋን ኣብቲ ወሽመጥ ክጸንሕ ምዃኑ ቤት ጽሕፈት ምክልኻል ኣሜሪካ ፔንታጎን ብ3 ጥሪ ኣፍሊጡ። እዚ ኣብ ወሽመጥ ዓረብ ን10 ኣዋርሕ ተዋፊሩ ዝጸንሐ ወተሃደራዊ ሓይሊ ኣሜሪካ ኣብ ምዝዛም ዝሓለፈ ወርሒ ታሕሳስ ናብ ሃገሩ ክምለስ ትእዛዝ ተዋሂብዎ እኳ እንተነበረ፣ መንግስቲ ኢራን ኣብ ልዕሊ ፕረዚደንት ዶናልድ ትራምፕን ካልኦት ላዕለዎት ሰብ መዚ ኣሜሪካን ድሕሪ ዘቕረብዎ ምፍርራሕ፣ ፔንታጎን ነቲ ስጉምቲ ክወስድ ከም እተገደደ እዩ ዝገልጽ ዘሎ። ቤት ጽሕፈት ምክልኻል ኣሜሪካ ምስ ኢራን ተፈጢሩ ዘሎ ምትፍናን ንምፍዃስን ምትእምማን ንምፍጣርን ነቲ ወተሃደራዊ ሓይሊ ካብቲ ምስ ኢራን ዘዳውብ ወሽመጥ ክኣልዮ ወሲኑ ምንባሩ እዩ ዝሕበር። ኣብ ዓመታዊ ዝኽሪ ናይቲ ኣሜሪካ ኣብ ከተማ ባቕዳድ ብዘካየደቶ መጥቃዕቲ ሰብ ኣልቦ ነፋሪት ዝተቐንጸለ መራሒ ሓለዋ ሰውራ ኢራን ነበር ጀነራል ቃስም ሱሌማኒ፣ ሓያሎ ሰብ መዚ ኢራን ኣብ ልዕሊ ላዕለዎት ሰብ መዚ ኣሜሪካን ኣዘዝቲ ናይቲ ኣብ ማእከላይ ምብራቕ ተዋፊሩ ዝርከብ ሰራዊት እታ ሃገርን ሕነ ከም ዝፈድዩ ምግላጾም እዩ ዝቃላሕ ዘሎ። ብዘይካዚ ፔንታጎን ኢራን ኣብ ልዕሊ ዕላማታትን ረብሓታትን ኣሜሪካ ኣብ ማእከላይ ምብራቕ መጥቃዕቲ ንምፍጻም ወጢና ምህላዋ ዘነጽር ሓበሬታ ከም ዘሎ እዩ ዝገልጽ ዘሎ። በዚ ድማ ምትፍናን ክልቲኤን ሃገራት ተኣፋፊ ኣንፈት ሒዙ ይጓዓዝ ከም ዘሎ ምስቲ ጉዳይ ቅርበት ዘለዎም ተንተንቲ ይገልጹ ኣለዉ። ብ3 ጥሪ ኣብ ከተማ ጣህራንን ባቕዳድን ሕነ ናይቲ ብኣሜሪካ ዝተቐንጸለ ኣዛዚ ሓለዋ ሰውራ ኢራን ዝነበረ ጀነራል ቃስም ሱሌማኒ ክፍደ ዝጽውዕ ሰላማዊ ሰልፍታት ከም እተኻየደ ይዝከር። ናይ መወዳእታ ዜና። ኣብ ብሪጣንያ ኣብ ቤት ማእሰርቲ ዝርከብ መስራቲ መርበብ ሓበሬታ ዊኪሊክስ ኣውስትራልያዊ ጁልያን ኣሳንጅ ብመንግስቲ ኣሜሪካ ብዝቐረበሉ ክሲ ገበን ስለ፣ ይቕሬታ፣ ስለላዊ ንጥፈታት ናብ ኣሜሪካ ክመሓላለፍ ንዝቐረበ ሕቶ ቤት ፍርዲ ብሪጣንያ ትማሊ 4 ጥሪ ኣብ ዝሃቦ ውሳኔ ነጺግዎ። ቤት ፍርዲ ብሪጣንያ ንሕቶ መንግስቲ ኣሜሪካ ዝነጸገሉ ቀንዲ ምኽንያት ወዲ 49 ዓመት ጁልያን ኣሳንጅ ናይ ኣእምሮ ጸገም ኣማዕቢሉ ስለ ዘሎ ነፍሰ ቅትለት ክፍጽም ዘሎ ተኽእሎ ልዑል ምዃኑ ብምሕባር እዩ። ቤት ፍርዲ ብሪጣንያ ኣሳንጅ ብዝቐረበሉ ክሲ ናብ ኣሜሪካ ምስ ዝሰጋገር ኣብ ትሕቲ ጽኑዕ ሓለዋ ንበይኑ ክሕየር ምዃኑ፣ እዚ ድማ ምስቲ ድሮ ኣማዕቢልዎ ዘሎ ኣእምራዊ ነውጺ ተደሚሩ ህይወቱ ናይ ምጥፋእ ስጉምቲ ክወስድ ክደፋፍኦ ምዃኑ እዩ ኣፍሊጡ። ጁልያን ኣሳንጅ ዝመስረቶ መርበብ ሓበሬታ ዊኪሊክስ ሚልዮናት ምስጢራዊ ሰነዳት ኣሜሪካ ትርከበን ሓያሎ ሃገራት ከም ዘቃልዐ ይዝከር። ብሰንኪ እዚ ድማ ኣሜሪካ ምስ ቀንዲ መሻርኽታ ዝርከበን ሃገራት ኤውሮጳን ማእከላይ ምብራቕን ከይተረፈ ከም እተቐሓሓረት ዝሕብሩ ጸብጻባት፣ በዚ ዝተቖጥዐ መንግስቲ ኣሜሪካ ንጁልያን ኣሳንጅ ኣብ ትሕቲ ቀይዲ ንምእታው ንልዕሊ 10 ዓመታት ዝቐጸለ ጻዕሪ ከም ዘካየደ ይፍለጥ። ጁልያን ኣሳንጅ ቅድሚ ናብ ቤት ማእሰርቲ ምስግጋሩ ኣብ ኤምባሲ ኤኳዶር ኣብ ብሪጣንያ ን8 ዓመታት ከም እተዓቑበ ኣይርሳዕን። ዝኸበርኩም ተዓዘብትና፣ ንሰዓት ዝተዳለወ ሓፈሻዊ ዜናዊ መሰናድኦ ኣብ ተዛዚሙ ኣሎ። ንስለ ምክትታልኩም እናመስገንኩ፣ ምስ ዝተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ መዓልቲ።